فيلم الجمر هاري ندرسين إن هي استبحال ودنا رينا هاري بموال دما يصوع هاري سرح مقوبنا ينتخون بزلوا مسونا يمكراب صباي بمقوبنيتي بتعم يزفتو هاري بزحلف هيوتو بزح وسع وردن زحلف سبي نيوير نزوب هالمقوبني درجت أوروبا نخقوني زدولي سوات دما مقوبني خويني يسرح أو حدا قاطامي أغايشونا بهوتيل بصحو ناموكين بمخاد من قدو مسجمره حانت وال مكينو دون خبل الله ملكة ريتو سجال زابير استبحالة قوبنايت قابتم زفانوهم قوبنايت حانت انتخون ناي حوصيا قلبت كم زرسع دما نقراتو هاريون فتني لأوروبلان كاو زملتأكي أنا دلي بدر الشهك الأخلكي يبلا سجالون دحانا دالي نبلاتو هاريون يغريت هازويناتي سرح يكونن ناي مقوبناي سرحنا ودي ناي نابلا سجالون قلبتي تدالي نيزلكا سرح خايب موال نام مكينا أتوت نابتز نبرو هوتيلا مخادنا هالو هاري اتبررنا مشت ازاوير اركلخو اتقلبت مسرخوكيو لما انت مشت كتخد تخيل يخبلا كتتاون نابتنا يختمرعون دي خزب الحطو تحاتتات لز نبرت ريستورانت بمخاد مدلا يجمرو ابتو بوتاون ساعدتو بتوش مشت تفتر نجرون كتستاوس فتنت هاريون سراح سلزلني انا خير لن بلا سجالون حجستاوي سيو كاب كتما وطينا ابتنا مجمريا استقمطنا يبوتا ايو ولتو هاريون صبق عدل كاند مركابي لو تسانابيت واخوت انتبل سجالون اتقلمت زيت رخبه ايتخدن نابت سورحلو درجت كخسكا اي لفرارحتو هاري امارات اسينو تملسه اذ نجر سلازچنقو دما ناب مسارحتو مالك مالكون ناي سجال بيتسب زنجر اتحساسيبوهم نابت درجت كم زملكتون اتدرجتون مسجون سرحتنيا يلوم نعها خمس مدولا يوم نجيرم منبلو صحيقون كسحقو فتن نامشت أكوابيون هاري ناب ناي سجال هوتيل كفلا مرح نعاتهم سبلتو هاريون مسوال ناي نوح جزيس أجملني دنجت العيلني زي كون نجر كي جبركي عرسي مقص تاريخ ولا سجال الناس حقت الدميسة كالي ناي فترة تاريخي بالكان بلتو ونبر حيزو يغمتمو اتنجر قوم نجر رأيو كاو أوروبا خبار ريد المبلا أيه هاي تفرح بمال دما ملستلو حدا ورقة صحبات صحيف مو نزفتر نجر حلاف انه تبع عليك وسديه بموال فري مهاوتو سجال ناس حقت حزقة ترقاق يخاد بلتو هاريون زفحاسوتهم كل بزي مسروح تدناقر أماراتي بمسانو مسجال حبيرو مقع جمر كاب مكينا مسوردو نابتز نبر وبوتا بمبراه مدلا جمرت مسانتون نابتز قوبني وموزيم بمبراه مدلا يكتسلت هاري من الباشا بزيتك متيوبتا وديعو زي كترخوية تخيل يخبلا سجالون حنساب مسينا اينا خندول يلنا بلتو مشت ناو كفلو مسوم رحون هاري محداري قدي فوسا سجالون ددحرو يتخطاتلتو تخطاتلا اتياون مجفار جمر هاري لمن داي تخطاتيل كنمس يخبلا نساون عقاتامي يمسي بموال مجفار قصل هاريون وزين خماخ عينت سبا يخون تتغدي حيش بلا سجال بزورو أخوريا اتجفرا بيت قديفات توسط حقو يفخرقا قاعد تفتنون سجال صقع حز فقرنيا خادو مسيلة كابلتو صبحيتو مجمريا مقوناينا بجمرتو رح أضبلو بتامرحو فرقليتون جفرا بيت نخط كيد وسط هاري نعت تخطاتل نخط ملستا نقراون زخونا نقر زي تفلت قول عقا زي كون بموال نافت جفرا بيت اتوت مساتوتون حادة سكرام تصقع اخنغا غافتن نساون وقع ودقتو محازوتو كاون برو مستلعلون هاري لا موا جمرت نسوون كابت جفرا بيت توصيح زوا مويا جمر قويا مسوملطون سجال عرفت بلمو مبكا جمرت حصويا يزين تتسمع انتاي مبلن دما بلت هاري خزانا قاعد تفتنون اتم سبات رخبوا مويا ون جمر ويومون كابت عرات زحازرو بطعم رحاو هاريون ازناي قلبت مدلايني 10 سرحيو ناو هندي تملس بلا سجالون كابل بها تدليخا فطارون يركب يولتو كلتيوم دما ليتم ملأتو براندا دقي سمحلفو هاري كابرقاسون تلعال سجالا بيدو دقي سارخبا كابرقاس تلعيلون بوينو مبكا جمار نابخيون سجال مصتو هاري كابينجان نتمص درافايناي مخان حلمي حيزي ابزغن بين اي سبي ولين بلا نقلدتون انا مدرافي خد يبلتو هاريون حازون رسعو مسجال مጭፋር ጀመሩ ንሳውን ካብ ድሕር ህዚ መሓዛ ኸኣይ ጓል ዓዲ ኻውን በይነይ ኢልካውን ከይተሓስበለቱ ባቡር ሒዞምውን ናብ ኣቡ ዳሃቢ ሰምርሑ ኣብ ኣቡ ዳሃቢስ ምስ ሕፅያ ዝሕለፈቶ ግዜ ብደንብ ንኽተስታወስ ሕፅያ መሲሉ ንኽትውን ነገረቱ ንስውን ከም ሕፅያ ምትዋን ጀመር ሃሪ ከንፈራ ክስዕማን ትቐርብ ኣፍቃርየይ ከማኻ ፍቕሪ ዝፈልጥ ትኸውን እንታይ ነይርዎ በለቱ هاريون نجارات ملك عميق يرخم زلوا بمجنزاب قالت إبهانا هند خت ملس كم زلوا بنات فور وديقة هاي تقرن نجارة نساون
ኣይትሕሰብ ኣፍቃሪየይ ብዝኾነ ሰበይ ቀይረን የበለቶ ኣስዒባ እውን ናብ መርዓና ፀዊዕካ ኣለኹ ምናልባሽ እንተ ምርዑ ምርኣይ ልብኻ ተዘይሰይርዎ ኢላ ቀለደትሉ ንጽባሒቱ እቲ ቀለበት ናደለዩ ናብ ሓደ ሆቴል ከዱ ኣብቲ ሆቴል እውን ሃሪ ምስ ናይ ቀደም ኣፍቃሪቱ ክላራ ተረኸቡ ክላራ እውን በይንኻ ናተንከራተትካ ክትመወት ኢኻ ብምባል ፀርፈቱ በዚ ሰዓት ስጃል ትመጽእ እሞ ባዕላ ኸም ኣፍቃሪቱ ብምምሳል ኣፋለጠታ ክላራ ሃሪ ልቢ የብሉ ንዓመታት ብፍቕሪ ምስ ጸናሕና ገዲፍኒ ይኸይድ ብምባል ነገረታ ስጃል ስርሐይ ጠበቓ እዩ ንኣፍቃሪየ ከምዚ ጌርክምና እስኪ ብወንጀል ይሕትተኪ ይበለታ ክላራ እውን ተላዒላ ኸደት በዚ ሰዓት መሳርሕቱ ማሊክ ናብቲ ሆቴል ይመጽእ እሞ እቲ ቀለበት ዝረኸበት ሰበይቲ ናብቲ ድርጅት ደው ኢላ ከም ዘፍለጠቶም ነገሮም ኣንስቴዝያ ዝተባህለት ጓል ደው ኢሎም እውን ረኸብዋ ኣንስቴዝያ ፕራግ ኣብ ዝበሃል ቦታ ከም ትነብር እውን ኣረጋገጹ ናብ ፕራግ እውን ባቡር ሒዞም መንገዶም እንትጅመሩ ማሊክ ኣብዚ ሰሙን ክምርዐየ ከይትቐሪቡ ኣሎ ኣብ ፕራግ ምስ በጽሑ ኣንስቴዝያ ናይ ምሸት ጭፈራ እናጨፈረት ረኸብዋ ስራሓ ምስ ወድአት እውን ብዛዕባ እቲ ቀለበት ነገርዋ ንሳ እውን ኣብ ሊዝበን ንዝነብር ጌስ ዝበሃል ሓደ ወዲ ከም ዝሃበቶ ነገረቱ ንጽባሒቱ እውን ናብ ሊዝበን ጉዕዞ ጀመሩ ኣብ ሊዝበን ምስ ዓረፉ እውን በቲ ዝተውሃቦ መድረሻ ረኸብዎ ሃሪ ብዛዕባ እቲ ቀለበት እንትሓቶ ጸባሕ መፂ ክወስድ ከም ዝኽእል ነገሩ ሃሪ ናብ ሲጃል ተመሊሱ እቲ ቀለበት ጽባሕ ኣብ ኢዶም ከም ዝኣቶ ነገሩ ሲጃል እዚ ዜና ብምስማዕ እውን ደስ ዝብል ስምዒት እዩ ዝሰምዓን ሲጃል ንሃሪ ምስ ክዳነይ ጠቕሊለ እውን ይኹን ናብ ሃገረይ ክወስደካ የበለቱ ምሸት ድራር ሓቢሮም ናብ ውልዕ እናሃለዉ ሴጃል ንባዓታ ምቁፅጻር ኣውያ ናብ ሆቴሎም እናተመለሱ እውን ጌሶ ጀምዑ ኣኪቡ ዓገቶም ንሃሪ እውን ብደንቢ ምስ ቀጥቀጦ መን እዩ ልኢኹኩም ንሓንቲ ቀለበት ኢልኩም መጺኹም ኢለ ኸመይ ከኣምን በሎ ሃሪ ካብ ኢሚግሬሽን ቢሮ እየ መጽእ እቲ ቀለበት እውን ናይ መሓዛ እዩ ልሓሶ ጌሶ እዙይ ምስ ሰምዐ ተሎ ኢለፍትሖ ንስጃል እውን ናይ መጀመርያ ሓገዝ ሃብዮ በላ ንሳ እውን ሓገዝ ክትህቦ እንትኸይድ ናይ ሕፁያ ቀለበት ረኸበቶ ናይ ሃሪ ቁስሊ እውን ፀረገትሉ ጌሶ እውን እቲ ናይ መጋየፂ ኣቑሑ መቐመጠ ርእዩ መሪፅኩም ውሰዱ በሎ ስጃል እውን እቲ ቀለበት ኣብ ኢዳ ምስ ሓዘት ኣብዚ ኣይኮነን ሲኢኖ እየ የበለት ክልቲኦም ብነፃነት እውን ተፈቲሖም ወፁ ናብ ሆቴሎም እንትምለሱ እውን ስጃል ብዛዕባ ዘሕለፍዎ ግዜ እናስታወሰት ምትካዝ ጀመረ ናብ ሃሪ ክፍሊ ብምኻድ እውን ቁስሉ ፀረገትሉ ብድንገት እውን ምስዓም ጀመረቱ ሃሪ ንሴጃል የቋርፃ እሞ ንስኺ ካብ ዝረኸብክዎ ነዋልድ ፍልይቲ ኢኺ ኣይኾንን በላ ምስዕዓም ገዲፎም እውን ተሓቋቒፎም ደቀሱ ንጽባሒቱ ማሊክ ንመርዑ ይጽበዮን ከም ዘሎን ንሃሪ መልእኽቲ ለኣኸሉ ስጃል እውን ናብቲ መርዓ ንምኻድ ሳንጣ ኣዳለወ ክልቲኦም እውን ናብቲ መርዓ ምርዑ እቲ መርዓ እውን ድመቕዎ ሃሪ እንትደርፍ ስጃል ብምስዕሳዕ ሓገዘቶ ማሊክ እውን መርዑ ስለ ዘድመቕሉ ኣመስጊኑ ኣብ መንጎኦም ዘሎ ኩነታት ሓተቶም ንስጃል እውን ናብ ህንዲ ምምላስ ገዲፍኪ ምስ ሃሪ ተመርዑ እሞ ኣብዚ ንበሩ በላ ስጃል እውን እዛ ስጃል እዚኣ ኣነ እውን ይፈልጠን ሃሪ ምስ ረኸብክዎ ህይወት ዝዘራእትን ዝተፈለይትን ስጃል እያ ነፃነተይ ኣብ ውሽጢ ሃሪ እየ ረኺበ የበለቶ ግን እዙይ ሕልሚ እዩ እቲ ሓቂ ኣብ ህንዲ እዩ ዘሎ ንዓይ ጽበየኒ እዩ ዘሎ ካብ ሕልመይ ነቂሐ እቲ ሓቂ ቅበሎ እዩ ዘለኒ በለቱ ሃሪ እውን ሕልሚ እንተጣዓመ ዋላ ናብቲ ሓቀኛ ህይወት ምምላስና ይተርፍን በለ ማሊክ እውን ብሓዘን ስምዒት ተሰናቢትዎም ከደ ክልቲኦም ዕረፍ ኢሎም ዋይ እናሰተዩ እናሃለዉ ሃሪ እሺ ቀጻልኸ ኣበይ ኢልና ኢና ክንደልዮ በላ ብቁጥዕ ብምልዓል እውን ይኣኽለና ክሳብ መዓዚና ዓርስና ክናሸወድና ክንቅጽል ንስኺ ናይ ሰብ ሕፅኢት ኢኺ ይኣክል በላ ስጃል ተላዒላ እንታይ ኢኻ ትደሊ ኢላ ሓተተቶ ሃሪ እውን ኣነ ዝደልዮ እንታይ ዋጋ ኣለዎ ናተናደደ እውን ሕፁያ ብምጉብናያ ዝቐየረት ክትበሃል ትደሊ ድኺ እምነት ዘይብላን ሰባሪት ቃላን ክትበሃል ትደሊ ብምባል ኣፋጠጠላ ደፊኣቶ ድማ ናብ ክፍላ ተመለሰት ብድንገት እውን ሓፍታ ትድውለላ እሞ ምስ ሕፁያ ሩፔይን ኣረኸበታ ሩፔይን እውን መንክርታት ይኣክል ናብ ገዛ ከተመለሰ ብምባል ብትሕትና ሓተታ ንጽባሒቱ ሃሪ ናብ መዕርፎ ነፈር ተፋነዋ ናይ ኣየር ትኬት መሓዛ እውን ኣረጋግጽ በል ስጃል እውን እቲ ቀለበት ብምውፃእ ቅድሚ 2 መዓልቲ ከም ዝረኸበቶ ነገረቶ ብሓዘንን ብንደትን ኮይኑ ተሰናቢታቱ ኸደት ሃሪ ብሓዘን ተዋሒጡ ተመለሰ ድሕሪ ዝተወሰኑ መዓልትታት እውን ናብ ስርሑ ኸደ ማሊክ ናይ ሃሪ ሓዘን ርእዩ ህይወት ከምዚ እያ ረሲዕኻያ ህይወትካ ቐጽል በሎ ሃሪ እውን ኣብ ህይወተይ ዝኾነለይን ዘጋጠመንን ጽቡቕ ነገር ሓንቲ ንሳ እያ ከመይ ጌረ ክርሳዕ በሎ ማሊክ እውን እንተ ናእሰ ዝስምዒትካ እዚ ክትነግራ ነይርካ በሎ ሃሪ እውን ሓቅኻ ኢኻ ስምዒተይ ክነግራ ነይሩኒ
ናብ ህንድ ክኸይድ ኣለኒ በሎ። ማሊክ ናይ ዕብደት ሓሳብ እዩ እንተበሎውን ሃሪ ክኸይድ ከም ዝወሰነ ነገሩ። ቀልጢፉ ናብ ህንዲ ብምኻድ ናብ መርዓ ኣኸደ። ሃሪ ምስ ፍርሓቱ እናተቃለሰ ናብቶም መርዑ እንተምርሕ ናይ ሲጃል መርዓ ከም ዝቐረየ ነገረዎ። ብጣዕሚ ብምግራም እውን ነቶም መርዑት እንኳዕ ደስ በለኩም ኢሉ ተመለሰ። ሃሪ እቲ ናይ መርዓ ኣዳራሽ ለቂቕ እንትወፅእ ስጃል ረኸባ። ንሳ እውን ዝኾነ ነገር ከም ዘይተፈጠረ ሸሃቡ እናበለቶ። ስጃል መርዓይ ቀርዩ እዩ ሕፁያ ብመጎብነ እያ ትቕይር ሰባሪት እምነታ እየ ማለት ይበለቶ። ሃሪ ዝኸሉ በረራ ተጓዒዘ ዝመጻኹ መርዓ ክንመርዓ እዩ ወይ ካሊእ ሰብ ተመርዐዊ ሙሉእ ጉዕዘይ ከንቱ ኣይትግበር እየበላ። ሽዑ ሃሪ ተንበርኪኹ ዘለኣለመይ ክንከባኸበኪ ኩሉ ነገር ይሕሊፈ ክህበኪ ቃልይ ኣትወልኪ ትምርዐው ንዲኺ ብምባል ሓተታ። ንሳ እውን እሺ ብምባል ተቐበለቶ። ሃሪ እውን ብሓጎስ ከንፈራ ሰዓማ። እቲ ፊልም እውን ኣብዚ ይውዳእ። ክቡራት ናይ ማዕፆ ናቲቭ ተኸታተልቲ እቲ ፊልም ከም ዝፈተኹምዎ እርግፀኛ እየ። ሕዚ እውን ካብቶም ትርእይዎም ዘለኹም 4 ፊልምታት መሪፅኩም ተጋበዙለይ። በብግዜ ሓድሽቲ ፊልምታት ስለ ንዝርግሕ ነዚ ቻናል ሳብስክራይብ ነዚ ቪድዮ ድማ ላይክ ብምግባር ቤተሰብ ይኹን እዮም። ሰሰናይ ንዓኹም።